لو معلتي كم تزبلكوهم أبقى الأملاخ زلنا مردا أبقى الأملاخ زلنا الرعاية بقى كلوت اللو إلى نزد ما أبقى الأملاخ زلنا الرعاية ومردا كلوت متاني ده حدا حسابات إذا مسأله እግዚአብሔር ረዳአና አሜን ኢየሱስ ክርስቶስ ጎይታይ ከምታ አንቶ ይጀመር ኩል በት ዘንበብ ቃል ከጀምረሞ ናብቲ ከመሐላልፎ ዝደል ሐሳብ ከይደ ኢየሱስ ጎይታይ እንታይሉ አብ ቀዳማይ ጴጥሮስ ምዕራፍ 1 ካብ ኢስራን 1 ክሳ ኢስራን 3 ዘሎ ሐሳብ ከን ክሳ ኢስራን 5 ዘሎ ሐሳብ ከምብበልኩም እሞ በአጥታ ናብቲ ሐሳብ ከይደ ንስኻትኩም ብዛዕባና ይዛረብ ዘሎ እምነትኩምን ተስፋኹምን ናብ አምላኽ ምእንትኽኸውን በቲ ካሙታ ዘተንስኦ ክብሩን ዘሓቦ አምላኽ አሚንኩ አላህ በህያውን ንዘል ዓለም ብዝነብር ቃል አምላኽ ካብ ዘይጠፍ ዘር እንበር ካብ ጠፋይ ዘር አይኮንኩምን ከም በሐድሽ ተወለድ ንሐቅና ተዓዘዝኩማ ግብዝናን ዘይብላ ፍቅሪ አሕዋት ነፍስኹም አጽሪ ብንጹህ ልቢ ንሓድ ሕድኩም በሐቅ ተፋቀሩ ኩሉ ስጋ ከም ጻዕሪ ኩሉ ህብሩን ከም እንበባ ሳዕሪ ጻዕሪ ነቅጽ እንባባ ይረግፍ ቃል እግዚአብሔር ግና ንዘል ዓለም ይነብር እቲ ተነግረኩ ቃል ብስራት እዚዩ አሜን ቃል እግዚአብሔር ግና ንዘል ዓለም ይነብር አነንሳትኩምን በህያውን ንዘል ዓለም ብዝነብር ካብ ቃል አምላኽ ካብ ዘይጠፍ ዘርኢና ኢየሱስ ክርስቶስ ጎይታይ ሎሚ ብዛዕባዚ ንዘል ዓለም ጸኒዑ ዝነብር ቃል ብዛዕባዚ ምንጭ ሁሉ ፍጥረት ዝኾነ ቃል ብዛዕባዚ ፈጣሪ ዝኾነ ቃል ብዛዕባዚ ህያውን መስለጥን ዝኾነ ቃል ብዛዕባዚ ቀዳስ ዝኾነ ቃል ብዛዕባዚ ሐቂ ዝኾነ ቃል ብዛዕባ እዚ ቅድም ሁሉ ዝነበረ ቃል ብዛዕባዚ ሓለፋ ሁሉ አስማት ልዕል ዝበለ ቃል ብዛዕባዚ ተአምራት ዘሓዘ ቃል ብዛዕባዚ ፈውስ ዝኾነ ቃል ክንዘራረብና ደሊ ዘለኹ ኢየሱስ ክርስቶስ ጎይታ አሜን ሎሚ ከምቲ አንቶ ይክብለኩም ዝጸናሕኩ ናይ ነፍስ ወከፍና አጠማምታ ብፍላይ ኣብ ቃል አምላኽ ዘሎና ርድኢ ተለዊጡ ክንወጽና አሜን ሎሚ ክልወጥ ኣብ ቃል አምላኽ ዘለና አጠማምታ ወይ ምርዳ ክልወጥ ብናይ መንፈስ ቅዱስ ኃይል አሜን እዚ ቃል ዝልውጥ ስለዝኾነ ኢየሱስ ክርስቶስ ጎይታይ መብዛሕቴና ናይ እግዚአብሔር ቃል ተለማሚድናዮ አሎና እቲ ናይ እግዚአብሔር ቃል ከም ተራ ቃል እናኾነና ይመጽ አሎ እግዚአብሔር ምህረት ይግበረልና ናይ እግዚአብሔር ቃልሲ ከም ኖርማል እናኾነ ይመጽ አሎ ጎይታ ሎሚ ኣብ ቃል አምላኽ ዘሎና ምርዳ ናብ ጥርዚ ኸብጽሖዩ አሜን ሎሚ በት ጎይታ ዝለቆ ቃል ፍጹም ምልዋጥ ተለዊጥና ክንወጽና አሜን ንቃል አምላኽ ከም ቃል አምላኽ ክንርእዮ ከም ቃል አምላኽ ክንቅበሎ አሎና ኢየሱስ ክርስቶስ ጎይታይ አሜን ከም ተዓንቶ ዘንበብኩልኩም ጎይታ ኢየሱስ ኣብ ዮሐንስ 6:63 ከምዚሉላ ኣብ ዮሐንስ 6:63 ከምዚሉ መንፈስዩ ሕያው ዝገብር ስጋስ ገለኳ አይጠቅም እዘን አነን ዝነግረኩም ቃላት መንፈስየን ህይወትን እየን መንፈስዩ ሕያው ዝገብር ስጋስ ገለኳ አይጠቅምን እዘን አነ ዝነግረኩም ቃላት መንፈስየን ህይወትን እየን ሎማ ሓደ ነገር ከተሕዘኩም ደለ ዘለኹ ቅዱሳን ናይ እግዚአብሔር ቃል መንፈስዩ አሜን ናይ እግዚአብሔር ቃል ህይወትዩ ስለዚህ ካዩ ህያው ዘብሎ አሜን ናይ እግዚአብሔር ቃል ህያው ዘብሎ መንፈስዩ ህይወትን ስለዝኾነ እቲ መንፈስ ህይወት ይህቦ ማለት እዩ አሜን መንፈስዩ ህያው ዝገብር ስጋስ ገለኳ አይጠቅምን እዘን አነ ዝነግረኩም ቃላት መንፈስየን ህይወት እየን ጎይታ ኢየሱስ ቅድምዘን ዝነግረኩም ቃላት መንፈስየን ህይወትን እየመባሉ ሓደ ዝተዛረቦ አገዳሲ ነገር አሎ ንሱ ኻንታዩ መንፈስዩ ህያው ዝገብር አሜን yes መንፈስ እዩ ህያው ዝገብር መንፈስዩ ህያው ዝገብር ስጋ ገለኳ አይጠቅምን ምስበለዩ እዘን ዝነግረኩም ቃላት መንፈስየን ህይወትን እየን ዝበለ ኣብ ቃል አምላኽ ዘሎና ምርዳ እንተ ዘይተለዊጡ ኣብ ህይወትና ለውጢ ክመጽ አይክእልኒ ሰሚዕኹም ኣለኹም ቅዱሳነይ ኣብ ቃል አምላኽ ዘሎና ምርዳ አጠማምታ እንተ ዘይተለዊጡ ኣብ ህይወትና ለውጢ ክመጽ ፍጹም አይክእልኒ ከመይና ንቃል አምላኽ ንቕበሎ ኣብ ቃል አምላኽ ዘሎና አረአያኻ ከመይ ይመስል እዚ ነገር እዚ ኣዝዩ አገዳሲ እግዚአብሔር መዓልቲ ንህዝቡ ካብ ምዝራብ ጠጠው አይበለን እግዚአብሔር ኣብ ህይወት ነፍስ ወከፍና
ህይወትና خريኦም ዝደልዮን ነገራት ግን ኣይራእዮም ዘሎ አንተ ከመእተው ዝዛረብ ከለኹ ኢለ ነረ እግዚአብሔር ሲ ኣብ ህይወት ነፍስ ወከፍና መዓልታዊ ይዛረባሉ ነፍስ ወከፍናስ እግዚአብሔር ሲ ካይተዛረበናስ ወይሉ አይፈልጥኒ ግን እግዚአብሔር ኣብ ህይወትና ክሪኦም ዝደልዮም ለውጥታት ክሪኦም ዝደልዮም ነገራት ግና አይራእዩን በመጠነቲ ቃል አምላኽ እንሰምዖ ክንድኡ ኣብ ህይወትና ለውጢ ክረአም ተገብኦ ነይሩ ግን ህይወትና ክሳዕሎሚ ከምታ ጎይታ ዝደልየና ይላ ሓቅዶ ቅዱሳን ሎሚ ኣነ ሕማቅ ክስማዓና ኢለይኮንኩ ነዚ ዝዛረብ ዘለኹ እንታይ ደኣ ነቲ ጸገማላሊና መታን ልውጥ ዝኾነ ህይወት ክህልወና ኢለ ነዚ ነገር ዝነግረኩም ዘለኹ ኣነ ከሓስቦ ከለኹ ከም ሰለሞን ከሓስቦ ከለኹ እንታይ ሽግርና ኢለ ከሓስብ ከለኹ እንታይ ትጠንቂ ኢለ ከሓስብ ከለኹ እቲ ጠንቂ እንታይ ኮይኑ ይስማዓኒ መስለኩም ክልተ ነገራት ቀዳማይ ንቃል አምላኽ ከም ዝግባእ ዘይምርዳእ ዘይምፍላጥ ከም ኣነ ከምታ አንተወይ ክብሎ ጸናሕኩ ጠንቂ ከምቲ ጎይታ ዝደለየና ኮይና ዘይመመላለስና ክልተ ነገራት እዮም ኢለ ይሓስብ እቲ ቀዳማይ ንቃል አምላኽ ከም ዝግባእ ዘይምርዳእ ወይ ዘይምፍላጥ ክኸውን ከሎ ካልኣይ ድማ ጠንቂ ኢለ ዝሓስቦ ንቃል አምላኽ ከም ቃል አምላኽ ተቐቢልና ብእምነት ምስገዛ ርእስና ዘይምሕባርና ይመስለኒ ኣይመስለኩም ቅዱሳኔ ምናልባት ተወሰኽቲ ጠንቅታት ክህሉ ይኽእሉ እዮም ከምቲ እግዚአብሔር ዘለየና ኮይና ከይንመላለስ ዝገብሩና ካልኦት ምኽንያታቱን ክህሉ ይኽእሉ እዮም ግን እዚን ሕጂ ኣነ ዝጠቐስኩወን ግን ኣዝየን ኣገደስቲ ኮይነን ይስማዓኒ ሎሚ ነቶም ሓደ ዓይነት መነባብሮ ዘሰልቸወኩም ሰባት ነቶም ኣብ ህይወትኩም ለውጢ ትደልዩ ሰባት ከም ዝኸማይ ማለት እዩ ንዓኹም ይዛረብ ዘለኹ ኣሜን ድግግሞሽ ዝተደጋገመ ህይወት ዘሰልቸወኩም ሩቲን ዝኾነ ላይፍ በቃ ዘሰልቸወኩም ሰባት ለውጢ ንትደልዩ ኣብ ህይወትኩም ለውጢ ክመጽእ ንስኻትኩም ተለውጥኩም ድማ ከባቢኹም ክትልውጡ ንትደልዩ ሰባት ሎሚ ዝዛረብ ዘለኹ ኣሜን ለውጢ ቅዱሳኔ ሱቕ ኢሉ ኣይመጽእኒ ሰሚዕኹም ንለኹም ለውጢ ክትልወጥ ስለዝደለኻ ዝመጽእ ነገር ኣይኮነ ለውጢ ሱቕ ኢሉ በቐሊሉ ዝመጽእ ኣይኮነ ለውጢ ኣበይ ዝጅምር እንድሕሪልና ኣብ ኣእምሮና ዝጅምር ኣእምሮና ምስተሓደሰ ኣእምሮና ምስተለወጠ ለውጢ ዝመጽእ ስለዚ ሎሚ መንፈስ ቅዱስ ነፍስ ወከፍና ብቃሉ ገይሩ ኦፕሬሽን ክገብረና ኣሜን ሎሚ መንፈስ ቅዱስ ንነፍስ ወከፍና ኦፐሬት ክገብር እዩ ኣሜን ክልውጠና ብቃሉ ገይሩ ኢየሱስ ጎይታይ ከምቲ ሓደ ሰብ መደንዘዚ ተወጊኡ ምስ ደቀሰ እቶም ዶክተር ስርሖም ጀሚሮም ክሳዕ ዝውድኡ ዘይንቀሳቀስ ሎሚ ኣነ ንስኻትኩምን ከምቲ ኣብ ዓራት ዝደቀሰ ሕሙም መንፈስ ቅዱስ ስርሑ ጀሚሩ ክሳዕ ዝውድእ ጸጥ ኢልና ንስማ ኣሜን ሎሚ መንፈስ ቅዱስ ክቕይረና ነቶም ክንቅየር ዘለና ኣሜን ሎሚ ብዝተኻኣለኒ መጠን ኣብ ቃል አምላኽ ዘሎና ምርዳ ስፍሕ ክብል መታን ወይ ድማ ክሰፍሕ ኣስፍሕ ዘብሎ ነገር ክዛረብ ክፍትነ ኢየሱስ ጎይታይ ከምታ አንተ ኣብ መእተው ክዛረብ ከለኹ ዘንበብክዎ ቀዳማይ ጴጥሮስ ምዕራፍ 1 ቁጥሪ 23 እንታይ ኢለ ነይረ ብህያውን ንዘለዓለም ብዝነብር ካብ ቃል አምላኽ ካብ ዘይጠፍ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከም ብሓድሽ ተወለድኩም ዝብል ቃል አንቢበ ነይረ ሓደ ነገር የከሪእኩም ደሊ ቃል አምላኽ ከተንብቡ ከለኹም ቃል አምላኽ ከተጽንዑ ከለኹም ነቲ ቃል ከተንብቡ ከለኹም ናይቲ ቃል መንፈስ ክንረኽቦ ናይቲ ቃል ምስጢር ክንረድኦ ይግባአና ኣሜን ኣብዚ ብህያውን ንዘለዓለም ብዝነብር ካብ ቃል አምላኽ ካብ ዘይጠፍ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከም ብሓድሽ ተወለድኩም ዝብል ኣብዚ ንቃል አምላኽ እንታይ ኢልዎሎ ንቃል አምላኽ ይኹም ክትርእዩ ደልየ ዘለኹ ሎም መዓልቲ ቃል አምላኽ ብዝተፈላለየ መንገዲ ክግለጽ ከሎ ክትርእዩ ወይ ዝደሊ ኣሜን ኣብዚ ጴጥሮስ ንቃል አምላኽ እንታይ ኢልዎ ህያው ኢልዎሎ ኣሜን ቀዳማይ ጴጥሮስ ምዕራፍ 1 ቁጥሪ 23 ማለት ህያው ኢልዎሎ ቀዳማይ ብህያውን ንዘለዓለም ኢሉ መጀመሪያ ንቃል አምላኽ ታይልዎ ህያው እግዚአብሔር ይመስገን ቃል አምላኽ ህያውን መስለጥኒ ኣሜን ቃል አምላኽ ሲ ህያውን መስለጥኒ ጴጥሮስ ታይልዎ ህያው ኢልዎሎ ካልኣይ ድማ እንታይ ኢልዎ ንዘለዓለም ዝነብር ኣሜን ቃል አምላኽዩ ንዘለዓለም ጸኒዑ ዝነብር ነዚ ቃሊና ክንሕዝ ዘለና ነዚ ህያው ዝገብር ቃል ነዚ ዘለዓለማዊ ዝኾነ ቃል ክንሕዝ ኣሎና ኣሜን እንደገና እንታይ ኢልዎ ናይ እግዚአብሔር ቃል ኢልዎ ናይ ሰብ ቃል ኣይኮነ ናይ እግዚአብሔር ቃል ዘይጠፍእ ዘርኢ ኢልዎ እግዚአብሔር ይመስገን ሪሆም ኣለኹም ነቲ ቃል አምላኽ ብዝተፈላለየ መንገዲ ክገልጾ ከሎ ብህያውን ንዘለዓለም ብዝነብር ቃል አምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ከም ብሓድሽ ተወለድኩም ውልደትኩም ሲ በቲ ህያው ዝኾነ ቃል በቲ ንዘለዓለም ዝነብር ቃል በቲ ዘይጠፍእ ዘለዓለማዊ ዝኾነ ቃል ይኹም ተወሊድኩም ይብለና
ኣሎ ኢየሱስ ክርስቶስ ጎይታይ ቃል አምላኽ እንታዩ ህያውዩ ስምዑኒ ህያው ክትኮኑ ትደልዩ ህያው ዝኾነ ቃል ክትምገቡለኩም ኢየሱስ ክርስቶስ ጎይታይ ቃል አምላኽ ህያውዩ መንፈስዩ ህይወትዩ ስለዚህ ቃል አምላኽ ከም ቃል አምላኽ እንተዘይ ተቀቢልናዮ በህይወትና ዝግባእ ለውጥ አይመጽኒ ንቃል አምላኽ ህያው ምዃኑ ካፈለጥና ህያው ናይ ምግባር ኃይሊ ከም ዘለዎ አሚንና ንቃል አምላኽ ከም ህያው ንቀበሎ ኢየሱስ ክርስቶስ ጎይታይ መጽሐፍ ቅዱስና ኣብ ዕብራውያን ምዕራፍ 4 ቁጽሪ 12 ከም ዝብል ዕብራውያን 4 12 ከም ዝብል ቃል ኣሎ ቃል አምላኽ ህያውን መስለጥኒ ብዛዕባ ቃል አምላኽ ይዝነግረኩም ዘሎ ቃል አምላኽ ሲ ህያውን መስለጥኒ ኢሉ ኣብ ዕብራውያን 4:12 ካብ ክልተ ዝዓፉ ሰይፊ ዝበልህ ነፍስን መንፈስን መፈላለየ አካላትን አንጎዕ ክሳዕ ዝፈላለይ ዝሰጥም ኣብ መሐላንን ሓሳብ ልብን ከአዝፈርድ እዩ መን ቃል አምላኽ ከምዝ ምዃኑ አሚንና ልክ ከምታ ዘላታ ክንወስዶ ኾለና ወይ ክንአምኖ ኾለና ኣብ ህይወትና የስልጥ ማለት እዩ አሜን እሞዳ ቃል አምላኽ ህያውን መስለጥን ካብ ኮነ እንታይ ዳ ኣብ ህይወትና ከምኡ ዘይኮነ ክንሓትት ይግባአና ትካብ አፈይ ዝወፅእ ቃልሲ ናብቲ ዝልእኾ ከይዱ ከስልጥ እምበር ብኾንቱ ናባ ይምለስን ኢሉ እግዚአብሔር በአሉ ዛረብ ኮላ ኢሳይያስ 55 ቃል አምላኽ ሲ ኩሉ ግዜ ዘስልጥ እዩ እቲ ቃል አባና ክበጽሕ ኮሎ ዲዩ ህያው ምዃኑ ተሪፉ ሞይቱ ዘይስልጥ ኮይኑ ዋላስ ካልእ ጸገም ኣሎ አሕዋተይ ሎሚ አነ ክነግረኩም ዝደልዮ ሓደ ነገር እዩ ቃል አምላኽ ኣብቶም ዝቕበልዎ ከምኡ እዩ ሰሚዕኹም ንለኹም ቃል አምላኽ ሲ ኣብቶም ዝቕበልዎ ህያው ምዃኑ አሚኖም ዝቕበልዎ ኣብ ህይወቶም ድማ ቃል አምላኽ ህያው ኮይኑ ከዓይ ኮሎ ትሪእዎ እግዚአብሔር ሽሙ ይባረክ አሜን ዶ ቃል አምላኽ ህያው መስለጥን ምዃኑ ዘአምን ኣብ ህይወቱ ከምኡ ዝኸውን ኢየሱስ ክርስቶስ ጎይታይ ከምኡ ይሰርሕ የስልጥ ዕብራውያን 4:2 እንታይሉ ንዓናውን ከምቲ ንዓቶም ብስራት ተነጊሩና ኣሎም እቲ ሰምዕዎ ቃል እቲ ህያው ዝኾነ ቃል እቲ መስለጥ ዝኾነ ቃል እቲ መንፈስን ህይወትን ዝኾነ ቃል እቲ ክፈጥር ዝኽእል ቃል እቲ ክልውጥ ዝኽእል ቃል እቲ ከሳግር ዝኽእል ቃል ምስቶም ሰማዕቱ በእምነት ስለዘይ ሃበረግና ይጣቆሞምን ይብል ደጊመ ነግረኩም ኣለኹ ቃል አምላኽ ኣብቶም ዝቕበልዎ ከምኡ ህያው እዩ መስለጥ እዩ ዝሰርሕ ቃል እዩ ኣብ ዕብራውያን 4:2 ንዓናውን ከምቲ ንዓቶም ብስራት ተነጊሩና ኣሎሞ እቲ ዝሰምዕዎ ቃል እቲ ህያው ዝገብር ቃል እቲ ዝሰርሕ ቃል እቲ ዘስልጥ ቃል እቲ ነቲ ዝተባህሎ ኮይኑ ዝኸውን ቃል ብዘይ ናይ ማንም ሓገዝ ረድኤት ነቲ ዝተባህሎ ናይ ምዃን ብቕዓት ዓቕሚ ክእለት ዘለዎ ቃል ምሳታቶም ብእምነት ስለዘይሓበሮ ኣይጠቐሞምን ይብል ስለዚ ነቲ ቃል አምላኽ ከም ቃል አምላኽ ምስ ንቕበሎ ሓይሊ ናይቲ ቃል አሚንና ምስ ንወስዶ ጥራይ ዝጠቕመና ደጊመ ነግረኩም ኣለኹ ንቃል አምላኽ ብእምነት ኢኻ ኣብ ህይወትካ ከም ዝሰርሕ ትገብሮ አሜን ዶ ንቃል አምላኽ ሲ ብእምነት ኢኻ ኣብ ህይወትካ ከም ዝሰርሕ ትገብሮ ቃል አምላኽ ያው መስለጥን ምዃኑ እንድሕር ተነጊሩካ ሰሚዕኻ ነዚ ድማ አሚንካዮ ኣብ ህይወትካ ዘየስልጠሉ ምኽንያት የብሉ ሎሚ ኣነ ነፍስ ወከፍኩም ንቃል አምላኽ ኣኽቢርና ነሓዞ ከም ቃል አምላኽ ንቀበሎ ቃል አምላኽ ካብ ኩሉ ይዓቢ ለይዛረብ ኣለኹ ቃል አምላኽ ሲ ቤትናይ ቃል አምላኽ ሲ ይዛረብ ኣለኹ ንስኻትኩም ድማ ነቲ ዝበልክዎ ሰሚዕኹም ኣለኹም ካብዞም ትሰምዑ ዘለኹም እቶም ነቲ ዝብሎ ዘለኹ ተቐቢልኩም ተግባራዊ እትገብሮ ኣዝይኹም ብቁፅሪ ውሕዳት እዮም እዚ ሓቂ እዩ ገሌኹም ከዓ ነቲ ዝበሃል ከም ምንም ዘይተቋፅርዎ ትህሉ ኢኹም ብዝኾነ ሎሚ ከመሓላልፎ ዝደልዮ መልእኽቲ እዚ እዩ ናብ ቃል አምላኽ ንመለስ አሜን ሎሚ እዚ መልእኽተይ ናብ ቃል አምላኽ ንመለስ ከም ቃል አምላኽ ንህይወትና ንምርሃዮ ሽዑ ኣብ ህይወትና ርኡይ ዝኾነ ለውጥ ክመጽእ እዩ ቃል አምላኽ ዝብሎ ካልእ ህይወትካ ካልእ እንድሕር ኮይኑ ከመይ ጌርካ ኢኻ ለውጥ ትጽበይ ብሳን ቃል አምላኽ ዘለዓለማዊ ጥራይ ኣይኮነን ቃል አምላኽ እውን ዘይጠፍእ ዘርኢ እውን ኢልዎ ኣሎ ጴጥሮስ ዘርኢ እዩ እግዚአብሔር ብዝተፈላለየ ባሮቱ ገይሩ ኩሉ ሰ ኣቃልቦና ብዝረኽበሉ ኣጋጣሚ ይዛረበና ኣሎ ዘርኡ ኣብ ህይወትና ይዘርእ ኣሎ ኣብ ገሌና ዝተዘርአ ዘርኢ በቂሉ ናብ ዕቤት ገጹ ይኸይድ ኣሎ ኣብ ገሌና ግን እቲ ዝተዘርአ ዘርኢ
ቦታ ስለዘይረኸበ ናብ ምሕራር ገጹ ይኸይዳል ጎይታ ኢየሱስ ኣብ ማርቆስ 4 ብዛዕባ ምሳሌ ትዘራእይ ክዛረብ ኮሎ እንታይሉ እዚ ዘራእይ ዝዘርኦ ዘርኢ ቃል ኣምላኽ ከም ዝኾነ ብግልጺ ኣቐሚጡልናል ሎሙን እቶም 4 ዓይነት ሰማዕቲ ወይ ግራት ኣብዝለና ናይ ሎሚ ትምህርቲ ካብቶም ኣብቲ ጽቡቕ ግራት ክንከውን ዝረድኣና ትምህርቲ እዩ ኣሜን ንቓል ኣምላኽ ዝዓበየ ቦታ እንድሕር ሂብናዮ ንቓል ኣምላኽ ከም ቃል ኣምላኽ እንድሕር ተቐቢልናዮ በእምነት ምሳና እንድሕር ኣሕቢርናዮ ፍረ እንፈሪ ሰባት ክንከውን ኢና ቃል ኣምላኽ ግና ኣብ ህይወትና ቦታ እንተዘይብሉ ቦታ ተዘይረኺብ ዝተዘርአ ዘርኢ ዘራእ እቲ ዝተዘርአ ዘበለ እቲ ኣብ ዝግራት ዝወድቕ ዘርኢ ዘበለ ክሓርር ፍረ ዝበሃል ኣይክህልዎን እቲ ዘርኢ ክበቁል እቲ ዘርኢ ናብ ፍረ ክበጽሕ ቦታ ክረክብ ኣለዎ ጽቡቕ መሬት ክረክብ ኣለዎ ንዕኡ ዝሕዝ ስፍራ ክህልዎ ኣለዎ ሎሚ ነፍስ ወከፍና ንህይወትና ክንፍትሽ የድልየና ንቓል ኣምላኽ እንህቦ ቦታ ክሳዕ ክንደይ ኣብ ህይወትና ዝዓበየ ስፍራ ሒዙ ዘሎ እንታይ ህይወትና ብምንታይ ትምራሕ ዘላ ኣረ ነገር ኣብዚ ክብል ፈቱ ሰዓብቲ ክርስቶስ ዝኾንና ባዕልና ንቓል ኣምላኽ ክንብገቦ ኣለና እዚ መስቲ ባዕልና ቃል ኣምላኽ ክነንብብ ክንጽሊ ይግባአና ቃል ኣምላኽ ንምንባብ ንምጽላይ ክንደይ ግዜ ንህብ ንሱ ወሳኒ ቅዱሳን ክሳዕ ሕጂ እንታይ ያገብር ጸኒሐ ቅዱሳን ናይ ነንብቦ ዘለና መንፈስ ናይቲ ቃል እየ ከነግረኩም ጸኒሐ ቃል ኣምላኽ ክነንብብ ኮለና መንፈስ ናይቲ እንንብቦ ዘለና ቃል ክንርድኦ ኣለና መንፈስ ናይቲ ቃል ምስረኸብናዮ ኢና እቲ ቃል ኣብ ህይወትና ክሰርሕ ዝጅምር ማለት ኢየሱስ ስኡል ይኮነን እዘን ዝነግረኩም ዘለኹ ቃላት መንፈስን ህይወትን እየን ዝበል መንፈስ ናይቲ ቃል ምስረኸብካዮ እቲ ቃል ህያው ይኸውን አሜን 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 መንፈስ ናይቲ ቃል ምስረኸብካዮ እቲ ቃል ኣብ ህይወትካ ህያው ይኸውን እቲ ቃል ንዓኻ ጥራይ ዘይኮነስ ህይወት ዘለዎ ቃል ይኸውን አሜን እቲ ቃል ሲ ንዓኻ ቃል ጥራይ ዘይኮነስ ህይወት ዘለዎ ቃል ይዝኸውን ናይ እግዚአብሔር ቃል ብዘይ ናይ ማንም ሰብ ሓገስ ዝተባህሉ ናይ ምዃን ብቕዓት ኣቕሚ ክእለት ኣለዎ ቅድሚ ኩሉ ነገር ቃል ብመጀመርታ ዝነበረ ከምኡ ይዝብል ኣብ ዮሐንስ ቀዳማይ ቃል ብመጀመርታ ነበረ ይብለና እቲ ቃል ድማ ኣብ ኣምላኽ ነበረ እቲ ቃሉን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይብኡ ዝኾነ የልቦን ይብለና ዱሳን ነዚ ኩሉ ዝነግረኩም ዘለኹ ስለምንታይ እንድሕር ኢልና ናትና ነገር ናብ ቃል ኣምላኽ መታን ክንምለስ አሜን ኩሉ ናይ ኩሉ ናይ ሕቶና መልሲ ኣብ ቃል ኣምላኽ ኣሎ አሜን ኩሉ ንደንየ ነገር ኣብ ቃል ኣምላኽ ተሰዊሩሎ ቃል ኣምላኽ ፈጣሪ እዩ ቃል ኣምላኽ ቅድሚ ኩሉ ዝነበረ እቲ ቃል ኣምላኽ ነበረ ብለና ኩሉ ብኡ ኮይኑ ይብለና ካብቲ ዝኾነ ዘበለ ብዘይብኡ ዝኾነ ነገር የለን ይብለና ሕጂውን ኣነ ነግረኩም ኣለኹ ሕጂውን ብዘይ ዝቃል ዝኸውን ነገር የለን ፈውስዲ ኣብቲ ቃል እዩ ዘሎ ቃሉ ሊኢኹ ፈወሶም ካብ ጥፍኣቶም ድማ ድሓኖም ይዝብ አሜን ዶ ክፍውሰካ እንድሕር ኮይኑ ብቃሉ ገይሩ ዝፍውሰካ ብስምብራቱ ይኹም ዝሓወኹም ዝብል ቃል ምስ ትፈልጥ ጥራይኻ ፈውሲ በቃ ከም ዝተኸፈለልካ ተኣምን ትፈልጥ በዚ ቃል ድማ ነፃ ትወፅእ ኩሉ ነገር ኣብቲ ቃል ተጠቕሊሉለ ዝብለኩም ዘለኹ ካብዚ ክነንብቦ ፀንሕና እንታይ ኢና ንመሃር እንድሕር ኢልና ቃል ኣምላኽ ምንጭ ኩሉ ምዃኒ ኣይኮነን ዲ ቃል ኣምላኽ ሲ ምንጭ ኩሉ ምዃኒ ኢና ካብዚ ቃል ዝነንብብ እንታይ ኢሉ ካብቲ ዝኾነ ዘበለ ብዘይ ዝቃል ዝኾነ የልቦን ኢሉ ስለዚ ኩላሕና ካብ ሰዓት ጀሚርና እንታይ ክንገብር ኣለና ማለት እዩ ናብዚ ምንጭ ኩሉ ዝኾነ ዘለዓለማዊ ዝኾነ ዘይልወጥ ቃል ኣምላኽ ናብኡ ክንምለስ ኣለና አሜን ነቲ እንደልዮ ነገራት ካብ ቃል ኣምላኽ ንድለዮ ንኣብነት ኣብ ዮሐንስ 17 እንታይ ብልሲ በቲ ሓቂ ቀድሶም ቃልካ ሓቂ ይብል ኣይኮነን ነዚ ቃል ክንንብብ ኮለና ክልተ ነገር ኢና ንመሃር እቲ ቀዳማይ ናይ እግዚአብሔር ቃል ዝቅዱስ ምዃኑ ንመሃር እንታይ ኢሉ በቲ ሓቂ ቀድሶም ቃልካ ሓቂ ኢሉ አሜን ተቀዳማይ እንታይ ኢና ካብዚ ቃል እዚ ንመሃር ድሕር ኢልና ናይ እግዚአብሔር ቃል ዝቅዱስ ምዃኑ ንመሃር እቲ ኸላይ ድማ ናይ እግዚአብሔር ቃል ሓቂ ምዃኑ አሜን ስለዚ ሓደ ሰብ ክቅደስ እንድሕር ደልዩ ከምቲ ኣነ ቅዱስ ዝኾንኩዎ ንስኻትኩም ቅዱሳን ኩኑ ይብለና ኣይኮነን እንዲ ስለዚ እግዚአብሔር ተቀደሱ ካብበለና ክንቅደስ እንታይ ክንገብር ኣለና ኢልኩም ክትሓቱ ክንሓትት ኣለና ኣይኮነን እንዲ ስለዚ ኣብዚ ኢየሱስ ክርስቶስ በዓሉ ክዛረብ ኮሎ እንታይ ኢሉ ቃልካ ሓቂ ኢሉ በቲ ሓቂ ቀድሶም ቃልካ ሓቂ ኢሉ ስለዚ ክንቅደስ እንድሕር ኮይና ብቃል ኣምላኽ ኢና ንቅደስ ኢየሱስ ክርስቶስ ጎይታይ ኢየሱስ ጎይታይ አሜን
አሜን ስለዚህ ሓደ ሰብ ክቅደስ ተደልዩ እንታይ ክገብር ኣለዎ ማለት እዩ ናብ ተቃል ሓቂ ተመሊሱ ነቲ ቃል ከንብቦ ነቲ ተቃል ሓቂ ዝነግሮ ዝብሎ ድማ ክገብር ኣለዎ ማለት እዩ በቃ እግዚአብሔር ዝደልዮን እግዚአብሔር ዝፈትዎን ነገር ኣብ እግዚአብሔር ኣብ ቃል ኣምላኽ ተጻሒፉሎ ስለዚህ ክትቅደስ እንድሕር ደሊኻ ክትፍለይ እንድሕር ደሊኻ እግዚአብሔር ዝብሎ ክትገብር እንድሕር ደሊኻ ናብ ቃል ኣምላኽ ክንምለስ ኣለና እቲ ቃል ሓቂ እዩ ቃሉ ሓቂ እዩ እቲ ቃል ዝብለና እዩ ሓቂ አሜን ብስምብራቱ ይኹም ዝሓወኹም ዝብል ቃል እንድሕር አንቢብካ ዚ ተሓቂ አሜን ዶ ጎይታሲ ቃልካ ሓቂ ይኽብል ኮሎ እዚ ሱ ዝተዛረበ ቃል ሓቂ አሜን ዶ ንስኻትኩም ብቁስሉ ይኹም ዝሓወኹም እንድሕር ዝብል ኣሎ እዚ ተሓቂ ክትመውት ኢኻ ዝብለካ ኣይኮነን ሓቂ አሜን ዶ ሓቂ እንድሕር ደሊና ቃል ኣምላኽ እዩ ቅደስ ተደሊኻውን በቲ ቃል ኢኻ ትቅደስ እቲ ሓቂ ኣበይ ዘሎ እንድሕር ደኣይልና ኣብ ቃል ኣምላኽ እዩ እቲ ቃል ኣምላኽ እዩ ሓቂ ነቲ ሓቀኛ ቃል ክንቅበሎ ኾለና ነቲ ሰምዓናዮ ቃል ክንቅበሎ ኾለና ንቅደስ ማለት እዩ ወይታ ኢየሱስ ኣብ ዮሐንስ 15 ቁጥሪ 3 እንታይ ንስኻትኩም ካሳላት ዝነገርኩሁም ቃል ድሮ ንጹሓት እዮም ኢልዎ ከመይ ጌርካ ኢኻ ትነጽሕ እንድሕር ኢልና ነቲ ሰማዕኻዮ ናይ እግዚአብሔር ቃል ኣብ ተግባር ከተውዕሎ ኾለኻ ትነጽሕ ማለት እዩ ካብ ማእኸሎም ውጹን ተፈለዩን ርኹስ ድማ ኣይትተንክፉ እንድሕር ኢሉ ቃል ኣምላኽ ኣነ ድማ ኣቦ ኾነኩም ንስኻትኩም ድማ ደቀይ ትኾኑኒ ኣወዳትን ኣዋልድን ደቀይ ትኾኑኒ እንድሕር ኢሉ እቲ ሓቂ እዚ ደቆ ክንከውን እንድሕር ደሊና ኦልሬዲ ነቲ ሓቂ ኣብ ቃል ስለ ዝገሊጹልና ዘሎ ነቲ እግዚአብሔር ዝበለና ኣብ ተግባር ክንገብሮ ይጥራይ ዘለና ኢየሱስ ጎይታ ዳዊት ከምታ አንቶይ ከኣቱ ኾለኹ ዝበልክዎ ኣብ መዝሙር 119:18 እንታይ ኢሉሲ ኣብ ሕግኻ ተኣምራት ክርኢስ እንታይ ክፈተለይ ኣለኹም ዶ ኣብ ሕግኻስ ተኣምራት ክርኢስ እንታይ ክፈተለይ ሎሚ የዒንትና መንፈስ ቅዱስ ክኸፍቶ ስለዝደለየ እዩ ነዚ ቃል እዚ ሰደልና ዘሎ አሜን በዚ ቃል ገይሩሲ የዒንትና ይኸፍቶሎ አሜን ዶ ቅርፊት ካብ ዓይንትና የልግሰልና ኣሎ ምርዳዕናስ የስፍሖሎ መንፈስ ቅዱስ አሜን ኣብ ቃል ኣምላኽ ወይ ድማ ኣብ ሕግ እግዚአብሔር ተኣምራት ኣሎ ንስኻ አይፈለጥካን ወይ ድማ ንስኻ ኣይኣመንካን ማለት የለን ማለት ኣይኮነን ተኣምራት ከም ዘሎ ክትፈልጥ ወይ ክትርኢ የዒንትኻ ክፈት ኣለዎ ሎሚ ጎይታ የዒንት ነፍስ ወከፍና ይክፈቶ አሜን ካብ ምፍላጥ ዝሓለፈ ተኣምራት እግዚአብሔር እንለማመድ ሰባት ይግበረና አሜን ቃሉ ሊኢኹ ኣሕወዮም ዝብል ቃል እንድሕር አንቢብና ኣብ ቃል ኣምላኽ ፈውስ ከም ዘሎ ክንፈልጥ ኣሎና አሜን ቃሉ ሊኢኹ ኣሕወዮም ዝብል ቃል እንድሕር አንቢብናሲ ኣብቲ ቃል ፈውስ ከም ዘሎ ኦልሬዲ ንፈልጥ ኣለና ማለት እግዚአብሔር ይመስገን እትሮማዊ ሰብ እዚ ተረዲእዎ አሜን ቃል ተዛረብ ኢሎን ኢየሱስ ክርስቶስ ምክንያቱም ኣብቲ ቃል ውሽጥሲ ፈውስ ከም ዘሎ እቲ ቃልቲስ ተኣምራት ክገብር ከም ዝኽእል አሜኑ ኢየሱስ ክርስቶስ ጎይታ ሎሚ ቃል ኣምላኽ ነቲ ጎይታ ባዕሉ ሓለፋ ስእኑ ዘዕበዮ ቃል የዕቢና ንሓዞ እዚ ትመልእኽቲ ሎም መዓልቲ አሜን ንቃልካሲ ሓለፋ ስምካ የዕበኻዮ ኢሉ ጎይታ ባዕሉ ሓለፋ ስሙ ዘኽበሮ ኢማጂን ስሙ ክነግረኩም ስሙ ብጣዕሚ ክርዳእና ኣሎ ናይ ቃል ኣምላኽ ስልጣን ክርዳእና ክእል ኣለዎ ናይ ቃል ኣምላኽ ስልጣን ክሳዕ ዘይተረዳእና እዋን ነቲ ቃል ኣምላኽ ከም ናይ እግዚአብሔር ቃል ኣኽቢርና ይንህዞን ኢና ቃልካሲ ሓለፋ ኩሉ ስምካ የዕበኻዮ ኢሉ ስም ክርስቶስ ኩሉ ስም ክግዛኣሉ ኩሉ ሰም ክግዛኣሉ ዝተኣዘዘ እዩ አሜን ኩሉ ኣስማት ዝስመ ዘበለ ኣስማት ኣብ ትሕቲ ስም ኢየሱስ ክግዛእ በቦ ዝተወሰነ ነገር ኣይኮነን ዲ እንታይ ብል ኣብ ኤፌሶን 1 ነዚ ክትሪእዎ እንድሕር ደሊኹም ምዕራፍ 19 ጀሚረ ምዕራፍ 1 ካብ ቁጽሪ 19 ንታሕቲ ዘሎ ከንብበሉ ኣምላኽሲ ይብል ንክርስቶስ ካብ ሙታታ ተንሲኡ ኣብ የማኑ ኣብ ሰማያት ምስ ኣቐመጦ ኣብታ ትመጽኡን እምበር ኣብዚ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስምን ምሰራዓሶ ነቲ ሕልፊ ዘለዎ ኣብ ሓይሊ ኣባና ንኣምን ዘሎና ከም ስልጣን ሓይሉ ኣብ ክርስቶስ ገበሮ ግብሪ ንስኻትኩም እንታይ ምዃኑ ትፈልጥዎ ጽልልኩም ኣለኹም ዝበለ ንብዘሎኻ ኣብ ትሕቲ ኣጋሩ ኣግዝዖ ኣብ ልዕሊ ኩሉ ርእሲ ምእንቲ ኸውን ድማ ንማሕበር ወፈዮ ንሳኻ ስጉኡን ናይቲ ኩሉ ኣብ ኩሎም ምልኣቱ ያብል ነዚ ኩሉ ዝስመይ ዘበለ ኣብዚ ዘሎ ኣብቲ ዝመጽእ ዘበለ ዝስመይ ስም ዘበለ ኣብ ትሕቲ ተገዚኡ ዘሎ ኣብ ትሕቲ ስም ክርስቶስ ኩሉ ተገዚኡ ኣሎ እቲ ቃል ግን ሓለፋ ስም ኢየሱስ ክርስቶስ ጎይታ ቃል ኣምላኽ ዘለዓለማዊ እግዚአብሔር ሽሙ ይባረክ እግዚአብሔር ስምዑን ኢሎም መዓልቲ ዝኩሉ ዝነግረኩም ዘለኹ ስእለ ይኮንኩን እግዚአብሔር ንሳኦል ዝነዓቆ ስለምንታይ እንድሕር ኢልና ንቃል እግዚአብሔር ስለ ዝነዓቀ እዩ ሰሚዕኹም ኣለኹም ንቃለይ ንዕቆሎ ሳኦልሲ ብእግዚአብሔር ክናዓ ካብ ዝገበሮ ሓደ ነገር እንታይ እንድሕር ኢልና ንቃል እግዚአብሔር ስለ ዝነዓቀ እግዚአብሔር ነቶም ዝነዕቆ ይነዕቆም ስምዑን
ቅዱሳን ማለት ንቃሉ ዝንዕቁ ንቃሉ ከም ቃል ኣምላኽ ዘይቅበሉ ይንዕቆም ነቶም ዘኽብሮ ማለት ንቃሉ ድማ ኣኽቢሮም ዝሕዝዎ ንዖም ድማ የኽብሮም ስለዚ ሎም መዓልቲ ንቃሉ ኣኽቢርና ንሓዞ ኢየሱስ ክርስቶስ ጎይታ ኣሜን ሎሚ ንቃል ኣምላኽ ነፍስ ወከፍና ኣኽቢርና ክንሕዞ ከም ዘሎና መንፈስ ኣምላኽ ዝነግረና ዘሎ ተባረኹ ለይ ጎይታ ኢየሱስ ብነገር ኩሉ ይባረኩም እዚኣ ሎም መዓልቲ ዝሽነል ማምሰይ ዘለኹ ተባረኹ ዳውና ለኢልና ጸልና